بريزيدنت دونالد ترامبن بريزيدنت شي جي بينغن اب بيجينغ اب زركب حزباዊ عبي دراش اب ዝተገበረሎም ወጋዓው ናይ አቀባብላ ስነ ስርዓት ብቀይሕ ምንጻፍ ተሰኒዮም ነቲ ናይ ክብሪ ዘብዐኛ ዑደት ገይሮምሉ ኣብቲ ስነ ስርዓት ናይ ቻይና ወታደራዊ ባንድ ሙዚቃ ንብሔራዊ መዝሙር ሕቡራት መንግስታት ኣሜሪካ ሲዑ ድማ ንብሔራዊ መዝሙር ቻይና ስሚዑ ኣብቲ እዋን ኣባላት ሰራዊት ቻይና ናይ ክብሪ ሰልፊ ኣካይዶም እዚ ብላዕለዋይ ጥንቃቐ ተወዲኡ ዝተኻየደ አቀባብላ ኣብ ዝቐረባ ዓመታት ኣብ መንጎ ዋሽንግተንን ቤጂንግን ካብ ዝተገበሩን ልዑል ቆላሕታ ካብ ዝረኸቡን ዲፕሎማስያዊ ርክባት እቲ ሓደ ወጋዓው መኽፈቲ ምዃኑ ተገሊጹሎም ኣብ ቤጂንግ ከባቢ ታሪካዊ ኣደባባይ ቲያናመን ጸጥታ ካብ ዝበርትዕ መዓልታት ኣቁፂሩሎ ኣብ ማሕበራዊ መራኸቢታት ፍሉይ ሰልፊ ወይ ገለ ዓብይን ብኬሮግራፊ ዝተዳለውን ፍጻመ ዝብል ወረታት ይዘውር ኣሎ ምድላዋት ናይዚ ዓብይ ፍጻመ ብሕሹኽታ እኳ እንተጀመረ መብጻሕቲ ፕሬዚደንት ዘረባት ድግስን ናብቲ ሃጽያት ጽቡቕ ቀውዒ ንክህሉ ጽሊሉ ሃጽያዊ መቕደሳት ዝሓዘ ቴምፕል ኦፍ ሄቨን ዝግበር ዑደትን ዘጠቓልል እዩ ከምኡውን ክልቲኦም ትራምፕን ፕሬዚደንት ቻይና ሺ ጂንፒንግን እቲ ዑደት ፍረ ንክህልዎ ተስፋ ክገብሩ እዮም እዚ ኣብ መንጎ ክልቲኦም ሓያላን መራሕቲ ዓለም ዝካየድ ዋዕላ ሓደ ካብቶም ንመጻኢ ዓመታት ጽልዋ ዘለዎም ርክባት ክኸውን እዩ ናዋርሕ ዝምድና ኣሜሪካን ቻይናን ንትራምፕ ዝተሓተ ቀዳምነት ዝሃቦ ስራሕ ኮይኑ ይጸኒሑ ትኹረት ኣብቲ ምስ ኢራን ዝቕጽል ዘሎ ኩናት ወታደራዊ ሰራሒታት ምዕራባዊ ንፍቂ ክብን ዘቤታዊ ስክፍታታትን እዩ ነይሩ እዚ ኩሉ ግን ኣብ ሰሙን ክቕየር እዩ መጻኢ ዓለማዊ ንግዲ ኣብ ታይዋን እናወስኸ ዝኸይድ ዘሎ ወጥሪ ከምኡውን ኣብ ማዕበል ቴክኖሎጂታት ዝግበር ውድድር ኩሉ ኣብ ሓደጋ ወዲቑሎ ብቁጠባዊ መዳይ እቲ ምስ ኣሜሪካ ዝካየድ ዘሎ ንግዳዊ ኩናትን ኣብ ኢራን ዝካየድ ዘሎ ግጭት ንሺ ሕማቕ ዜና ክኸውን ይኽእል እዩ ብስነ ሓሳብን ፖለቲካን ግን ህያብ ስለ ዝኾነ ሓያል ኢድ ከም ዘለዎ ክስምዕ እዩ እዚ ዑደት እዚ ኣብ ዝቕጽሉ ዓመታት ንመጻኢ ምትሕብባር ወይ ግጭት መሰረት ክኸውን ይኽእል እዩ بخال زينا دما زعبي وتدرو وصايتات افريقا زخونت الجيريا ኣብ ከባቢ ቤቻር ኣብ ዝርከብ ሳልሳይ ወታደራዊ ዞባ ፋኸር 2026 ብዝብልስም ቀጥታዊ ተኹስ ታክቲካዊ ልምምድ ኣካይዳ እቲ ብጀነራል ሰራዊት ሳይድ ቻነግሪሃ ሓላፊ ስታፍ ህዝባዊ ሃገራዊ ሰራዊት ዝቆጻጸሩ ልምምድ ኣብ ደቡባዊ ምዕራብ ኣብ ዝርከብ መጥቃዕቲ ተኹስ ሃማው ጌር ዝተኻየደ እዩ ኣህርታት ምድርን ኣየርን ከም ኣካል ናይቲ ሰራሒታዊ ድልውነት ንምዕቃብ ዝግበር ቀጻል ጻዕርታት ኣብ ትሕቲ ክውንነታዊ ኩነታት ድልውነት ውግእ ምዋሃድን ዘመናዊ ስርዓታት ተጽዋር ንምፍታን ቀጥታዊ ኮስቲ ተጠቂመን بريزيدنت لالاو بايت السودان أبحرين مبصح يكايدالو تمال 13 غنبت 2026 بريزيدنت لالاو بايت السودان جنرال عبد الفتاح البرهان نا بحرين بمقنع مس نغس بحرين حماد بن عيسى الخليفه ترخيبو او كلتياو غديا زته يكايدالو علامات مغشان حفشاو صدتاو معبالتا السودان كبابينان اسمرحت بحرين حبريتا بمقيار زتكور مخانو منغستاو معكن منغستو السوداني قلت ሚኒስተር የማነ እቶም መክላባት የማነ ጸጋሚ ነውሑ ተረባዕ ገመል ከአብሪኽ መግሱዕ ይመልስ ሚኒስተር የማነ ኣብ ማሕበራዊ መርበብ ኤክስ ኣብ ዘስፈሮ ጽሑፍ እቲ ሚኒስተር ፖተምኪን ፓርቲ ኣብ ክንድን ውሽጣዊ ጸገማቱ ዝፈትሕ ንህዝቢ ብምስልያዊ ስርሓት ንምድንጋርን ሰርሕ ከም ዘሎ ኣነጺሩ ከምቲ ፕሬዚደንት ኢሳያስ ኣፈወርቂ ዝኣመቶ ኣብ መፈጠራ ቆይቆን ዘይምእታው ከም ህዝቢ ክንጥንቀቕ ይግባእ ብርእሰ ምትእማን ስቕ መባል ነቲ ዝበሃል ምርዓም ማለት ኣይኮነን እቲ ሓቀኛ ተርጉሙ ኣብ ነብስኻ ምእማን ሓይልኻ ምፍላጥን ንነገራት ከከም መጠኖም ግምት መሃብን بنقحات مزنتي تنتن تخمخ دلوات نخون تشغلتي نخون بمن واح قالوا أنفت فتنة قعزو زلوت جمال يلان أتمنى من واح خمكم نقراو سرح تصبتي وموجح تصب حزنا وحين وحو نحنا جن سرحنا نسرح نجاش تخليت نوددرات تحت 10 عامات كوميشنر كوينو مرحب بكاف تمريصو قديم تصاوتي هاغراوت كانتا ايرتراخوم دمان بركز ولا عامات مسغانتا جبوليني وي دما ايرترا ጫማ ዝተጻወተ ምኩር ተጻዋቲ ኣቶ ነጋሽ ተኽሊት ኣብ ውድድራት ኩዕሶ እግሪ ኣፍሪቃ تحت 10 ዓመት ኮሚሽነር ኮይኑ ክመርሕ ብካፍ ተሓሪዩ ውድድራት ዋንጫ ኣፍሪቃ تحت 10 ዓመታዊ ሃገረ ሞሮኮ ይካየዳሉ እዚ ከምዚሉን ከሎ ኣብ ዞባ ማእኸል ንብሉጻት ተምሃሮ ሽልማት ፊተውራር ተዓዲሉ ኣብ ዞባ ማእኸል ሃገራዊ መርመራ ሻምናይ ክፍሊ ዓመተ ትምህርቲ 2024-2025 ብሉጽ ውጽኢት ንዘመዝገቡ 481 ተምሃሮ ሽልማት ፊተውራር ተዓዲሉ ብትሽዓተ ጉንበተ ዝተኻየደ ስነ ስርዓት ምሽላም ንሽልማት ዝበቕዑ 90 ሚእታዊትን ልዕሊን ዘምጹ ክኾኑን ከለዉ እተን 55 ሚእታዊት ደቂ ኣንስትዮን ኣብቲ ኣጋጣሚ ተሸለምቲ መዳልያን ወረቐት ምስክርን 99 ሚእታዊት ንዘመዝገቡ 6 ሃበረም ተምሃሮ ዋንጫ ከምኡውን ንብሉጻት ኣብያተ ትምህርቲ ገንዘባዊ ሽልማት ተዓዲሉ ቀረብ ጾሪ ስተማይ ንምርግጋጽ ኣስታት 125 ቢልዮን ናቕፈ ወፍሪ ከምስ ተገበረ ተገሊጹ ኣብ ሃገርና ቀረብ ጾሪ ስተማይ ኣብ ከተማን ገጠርን ምስፋሕ ብዝተኻየደ ናይ ኣስታት 125 ቢልዮን ናቕፈ ወፍሪ እትሸፈነ ልዕሊ 85 ሚእታዊት ከም ዝበጽሐ ተገሊጹ ኣብ ሚኒስተር መሬት ማይን ኣከባብን ዋና ዳይሬክተር ክፍሊ ሃብቲ ማይ ኢንጂነር መብራህቲ እያሱነት ዝገለጸ ቀረብ ጾሬቱ ዝተሓለወ ስተማይ ኣብ ማሕበረ ቁጠባዊ ምዕባለ ሕብረተሰብ መሰረታዊ ስለዝኾነ ንምምሕያሽን ምስፍሑን ኣብ ዝሓለፈ 65 ዓመታት ናጽነት
ዝተኻየደ ጻዕራ መልኪቱ ንኤሬና ብዝሃቡ ሓበሬታ እዩ ኣብ 1991 ሸፈነ ቀረብ ጽሩ ሲስተማይ ኣብ ገጠር ትሕቲ 7 ሚእታዊት ኣብ ከተማ ድማ 30 ሚእታዊት ከም ዝነበረ ዝጠቐሰ ኢንጂነር መብራህቱ እቲ ቦምባ መዕደል ነቑጣን ቦጥን ዘጠቓልል ኣገልግሎት ዓመት 2025-2026 ኣብ ገጠር ናብ 80 ሚእታዊት ኣብ ከተማ ድማ ናብ 95 ሚእታዊት ክብ ከም ዝበለ ብምሕባር እቲ ሸፈነ ብዓድታት 57 ሚእታዊት ብተጠቃሚ ህዝቢ ድማ 85 ሚእታዊት ከም ዝበጽሐ ገሊጹ ብዘይካ ዝልዕሊ 8300 ካብ ዝበጽሐ ኣብያተ ትምህርቲ ትካላት ጥዕናን ህዝባውያን ትካላትን እተን 65 ሚእታዊት ኣገልግሎት ከም ዝረኽባ ኣፍሊጡ ንዓይነት ናይቲ ተዋዲዱ ዘሎ 1565 ስርዓተ ቀረማይ ኣመልኪቱ ኣብ ዝሃቦ ሓበሬታ ድማ 675 ብናይ ኢድ ቦምባ 890 ድማ ብፀሓይ ውፅዓት ጀነሬተርን ኤሌክትሪክን ዝሰርሓ ምዃንን ብምግላጽ ሓፈሻዊ 2775 ኪሎ ሜትር ዝንውሓቱ ሻምብቆታትን 2760 መዕደሊ ነቑጣታትን ከም ዘጠቓልል ኣፍሊጡ ኢንጂነር መብራህቱ ብቕዓት ሲስተማይ ንምርግጋጽ ንዝሰላሰል ስራሕ ኣመልኪቱ ኣብ ዝሃቦ ሓበሬታ ኣብ 12290 ቅምሰውታት ቅመማውን ህይወታውን መርመራታት ከም ተኻይደ ዓመታዊ ብወሓይ ዝኸይድ ጻዕቂ ድበት ንምፍላጥ ኣብ 1997 ዝተዋደደ ላብራቶሪ ድማ ዓብዪ ኣስተዋፅኦ ይገብር ከም ዘሎ ብዝርዝር ኣረዲኡ ملعال እገዳ ኣሜሪካ ካብ ኤርትራ ብዙሕ ጎናዊ ጽልዋ ኣለዎ ኣብ ኤርትራ ተነቢሩ ጸንሐ ቤናውን ሲሕጋውን እገዳ ኣሜሪካ ምልዓሉ ብዙሓት ጎናዊ ጽልዋ ዝፈጠረን መغየር ፖለቲካዊ ኣንፈት ቀርኒ ኣፍሪካ ከም ዝኸውን ተሓቢሩ ካብ ቀረባ ሰሙናታት ሒዙ ኣሜሪካ ኣብ ልዕሊ ኤርትራን ቢራቶ ጸንሐት ቤናውን ሲሕጋውን እገዳ ንምልዓል ስጉምቲ ክትወስድ ምዃና ክግለጽ ጸኒሑ ዝተፈላለዩ መርበባት ሓበሬታ ድማ እዚ ውሳነ ኣሜሪካ ምሕዳስ ዲፕሎማሲያዊ ዘርብ ኣብ መንጎ ኤርትራ ብርክት ዝበለ ዓለማውያን ሓይልታት ከምጽእ ይብሉ እቶም ተንተንቲ ወሲኾም እዚ ውሳነ ኤርትራ ቀርና ኣፍሪካን ቀይሕ ባሕርን ዘለዎ ወሳኒ ስትራቴጂካዊ ኣገዳስነት ዝወሃቦ ፍሉጥ ዓቢ ከምውን ዘባው ጸጥታን ዝዓብዩ ብድሆታት ንምፍታሕ ካብ ኣስገዳደ ገባብ ናብ ናይ ምትሕብባር ኣንፈት ከም ዘቕንዕ ክገብር ኢሎም እቶም ተንተንቲ ምልዓል እገዳ ኣሜሪካ ካብ ኤርትራ ነቲ ንዓመታት ሒዛቶ ጸንሐት እገዳ ዘይፋዊ በይናዊ ብመርትዖ ዘይተሰነየ ዝብል ጽኑዕ መርገፂ ዋጋ ዝህብ ምዃኑ ገሊጾም እቶም ተንተንቲ ኣብ ልዕሊ ኤርትራ ተነቢሩ ዝነበረ በይናዊ እገዳ ኣሜሪካን ኤርትራ እትርከበሉ ዘላ ዘባው ዝህልዎ ጽልዋ ኣመልኪቶም ኣብ ዘቐረብዎ ሓሳብ እዚ ውሳነ ዲፕሎማሲያዊ ንብሩነት ንምምጻእ ምስ ዓለማውያን መሻርክቲ ኣብ ጽላት ምዕባላዊ ምትሕብባር ጸጥታዊ ዘተን ዘባው ርጉእነት ሃናጽ ጽምዶ ንኽፈጠር ዕድል ዝኸፍት ክብሉ ኣረዲኦም እቶም ተንተንቲ ወሲኾም ኣብ ልዕሊ ኤርትራ ተነቢሩ ዝነበረ እገዳ ኪነቲ ፖለቲካዊ ውሳነ ኣብ ቁጠባ ምልዓል ዕላማ ገይሩ ንሓበራዊ ወፍሪ ፋይናንሳዊ ዕቤት ጸገም ፈጢሩ ጸኒሑ ምልዓል ናይ እገዳ ከዓ ነዚ ዕንቅፋት ዘጉድል ብምዃኑ ቁጠባውን ምዕባላውን ዕድላት ክፈጥር ኢሎም ኤርትራ ኣብ ቀርኒ ኣፍሪካ ወሳኒት ማእከል ስሕበት ርግኣትን እቲ ዞባ ብምዃና ዝወሃባ ዘሎ ኣፍልጦን ንዓበይ መጽእ ከም ዘሎ ዝገለጹ ተንተንቲ ምልዓል ናይ እገዳ ካብ ቀጽዓ ኣቀራርባ ናብ ሰፊሕ ናይ ዘተጻዕሪ ብምምጻእ ዘባው ርግኣት ንምምጻእ ዕድል ክፈጥር ምዃኑ ኣብሪሁ ኤርትራ ካብ መግዛእታዊ ታሪክ ጀሚራ ዘጥሬቶ ተመክሮ ንቕሓትን ንዓለማዊ ስርዓታት በቐሊሉ ንኸይትንብርከኽ ብዓቕማ ፍትሓዊ በዝሒ ቁፅራዊ ዓለማዊ ስርዓት ንኽውደብ ሰሪሓን ትሰርሕ ከም ዘላ ዝገልጹ ተንተንቲ ኣብዚ ግዜ ዝረአ ዘሎ ኣዝዩ ቅልጡፍ ዝበሃል ምዕባልታት ብዝተፈላለየ መቃን ክረአ ዝኽእል እኳ እንተኾነ ተራ ኤርትራ ምውዳን ሓድሽ ዓለማዊ ስርዓት ግና ዓብዪ ኣፍልጦ ይረክብ ከም ዘሎ የረድኡ እቶም ተንተንቲ ኤርትራ ጂኦግራፊን ስትራቴጂን ዝረኸበላ ሃገር እያ ድሕሪ ምባል ኤርትራ ካብ ተነጽሎና ውህደትን ብዙሓዊ ዲፕሎማሲያዊ ሰጊራ ሰላምን ጸጥታን ከም ሃገራዊ ስትራቴጂ ዝረዓመት ሃገር ሃብታም ጸጋታት ስትራቴጂያዊ ዓቕሚ ዘለዋ ሃገር ዝብሉ መግለጽታት ኣብ ዝወሃባ ዘሎ ግዜ ምልዓል እገዳ ኪነ ኤርትራ ነቲ ዞባ ገዳሲ ረብሓ ከም ዘለዎ ይገልጹ እቲ ንምልዓል እገዳ ኣሜሪካ ኣብ ልዕሊ ኤርትራ መልኪቱ ዝወፅእ ሰፊሕ ጽሑፍ ኣብ መወዳእታ ምኽታም ናይ ዓመታት ተጻብኦ ንኤርትራ ዲፕሎማሲያዊ ዓወት ድሕሪ ምባል ኤርትራ ነቲ ብመርትዖ ዘይተሰንየ ዕራፍ ክሰዓጽያ ናብ ሓድሽ ናይ ጽምዶ ምትሕብባርን ኣብ ሕድሕድ ምክብባር ዝተመርኮሰ ዝምድና ተኣቶላ ክብል ኣረዲኡ እቲ ጽሑፍ ኤርትራ ላዕላውነታ ዓቂባ መትከላ ጸኒዓ ኣብ ሓበራዊ ምርዳእ ዝተመርኮሰ ዲፕሎማሲያዊ ርክብ ንቕድሚት ትግስግስ ከም ዘላ ብምምልካት ሓሳቡ ደምዲሙ ዓለም ለኻዊ መዓልቲ ነርሳት ተዘኪራ ብ12 ጉንበት ዓለም ለኻዊ መዓልቲ ነርሳትና መጻይና ብቑዑ ፍልጠት ዝዓጠቑ ነርሳት ህይወት የድሕኑ ብዝብል ቴማ ብደረጃ ሃገር ንፈለማ እዋን ኣብ ኣስመራ ኣዳራሽ ሆስፒታል ኦሮታ ተዘኪራ ፕሬዝደንት ማሕበር ነርሳት ኤርትራ ኣቶ ኤፍሬም ዝባኤብ ዝስምዖ ቃል ሃገርና ምንካይ ሞት ኣደን ዕሸልን ከምኡውን ኣብ ምጥፋእ ብኽታበት ክንከላኸሎም ንኽእል ሕማማት ተምዝጎ ዘላ ዓወታት ውፅኢት ጻዕሪ ናይ ኩሎም ሞያውያን ጥዕና እኳ እንተኾነ ብቐንዱ ግን ፍረ ዘይሕለል ጻዕሪ ነርሳት ከም ዝኾነ ገሊጹ ኣቶ ኤፍሬም ኣስዒቡ መንግስቲ ኣብ ዕቤት ሞያ
ሞያ ነርስ ክገብሮ ብጸንሐ ወፍሪ ካብ ደረጃ ሰርቲፊኬት ናብ ቀዳማይን ካልኣይን ሳልሳይን ዲግሪ ተሰጋጊሩ ምህላው በመጥቃስ በዚ መሰረት ነርሳት ኣብ ዘዋን ዚ ብፍሉይ ዓውድታት ማለት ሕክምና ስናምሮ ዓይኒ መዋልዳን ሕክምናዊ ምድንዛዝን ጽዑቕ ክንክና ሰልጠኑ ዓንዲ ሕቆ ሆስፒታላት ኮይኖም ምህላዎም አብሪሁ ኣብ ተጋጣሚ ታሪክ ትምህርቲ ነርስ ኣብ ኤርትራ ባህርያት ቡሉጽ ነርስ 6 ጉባኣት ፍወሳ ከምኡውን ነርስ ከሞያ ኣብ ዝብል ኣርእስታት መጽናዕታዊ ወረቓቕቲ ክቐርብን ከሎ ገዳይም ነርሳት ድማ ተመክሮኦም ኣካፊሎም ማሕበር ነርሳት ኤርትራ ኣብ 1992 ዝተመስረተን ብኣሽሓት ዝቑጸር ኣባላት ዝሓቆፈን ሞያዊ ማሕበር እዩ። ዓለም ለኻዊ መዓልቲ ነርሳት ብደረጃ ዓለም ንምበል 52 ግዜያት ትዝከር ኣላ። ሓላፊ ልኡኽ ኤምባሲ ጀርመን ሚስተር ፒልስ ነቲ ብሽርክና ጀርመናዊ ዘይመንግስታዊ ውድብ ኣርኬሜድን ሚኒስተር ጥዕና ኤርትራን ዝተመስረተ ክፍሊ ክንክን ዕሸላት ዘባዊ ሪፈራል ሆስፒታል ከረን ንምብጻሕ ዑደት ገይሩ። እዚ ከምዚ ኢሉ እንከሎ ዩኒሴፍ ኤርትራ ዓለም ለኻዊ ናይ ክታበት ብድሆታት እናተፈጠሩ እንከለው ኤርትራ ንመደበኛ ክታበት ኣገልግሎታት ብሓድሽ ህይወት ዘድሕን ክታበታት ምብጻሕ እናጠናኸረቶ ትቐጽል። ነዚ ዝኸውን ናውቲ ድማ ኣብ ኤርፖርት ኣስመራ ተራጊፉ ይርከብ። بتوسع ونسانف نداي فرح سسو حتى تتقامنت بحري بسلماو منجدي ኣብ ትሕቲ ኢንተርናሽናል ለው ክንረክብ ክንሰርሕ ምዃና ምስ መራሒ ፈረንሳ ተስማዕሚዕና ይብላሎ ተሃዊኸኒ ኸውዖ ተደቢረኒ ሓፍሰኦ ከም ዝበሃል ክፍክር ዝኸረመ ህፃን ሕጂ ድማ ተገምጢሉ ሕቶ ተጠቃምነት ባሕሪ ብሰላም ኢና ተኻሪና ክንጥቀም ይብላሎ ንኻልእ ኻበሉ ድሕሪ ሕጂ ምስ ዝመፀ መንግስቲ ኢትዮጵያ ዘርብ ዝበሃል የለን ንኽልተ 3 ዓመት ዝበልኩሞ ኩሉ ሰኒድና የኢና ጽዋሕ ከቢድ ዋጋ ክትከፍሉ ኢኹም ኣሞንግ ኤርትራን ኣሜሪካን ተፈጢሩ ዝርከብ ዘሎ ጽምዶን ርክባትን ብተመሳሳሊ ኣሞንግ ኤርትራን ሕብረት ኤውሮፓን ኣብ ልዕሊ ኤርትራ ተነቢሩ ጸንሐ እገዳታት ክለዓልዩ ኣብ ዝበሃለሉ ዘሎ እዋንን ሰዓትን ዝተፈላለዩ ዓበይቲ ኩባንያታትን ኣውፈርትን ምስ መንግስቲ ኤርትራ ቀጥታዊ ርክባትን ዘረባትን ብምክያድ ኣብ ኤርትራ ወፍሪ ንምክያድ ምንቅስቓሳቶም ጀሚሮም ይርከቡ ከም ዘለዉ ሓበሬታታት ወፂኡ ይርከብ ኣሎ ብፍላይ ኣብ መዳይ ዕድና ተተሓሒዙ ዓበይቲ ዝበሃሉ ኩባንያታት ኣብ ኤርትራ ወፍርታት ንምክያድ ምስ መንግስቲ ኤርትራ ዘካይድዎ ዘለዉ ርክባትን ዘረባትን ካብ ግዜ ናብ ግዜ ተቆጽርና በርከተና ዓበየን ይኸይድ ኣሎ ኣብ ኤርትራና ዝተፈላለዩ ኩባንያታት ኣብ መዳይ ዕድና እንዳሰሳትና ነጠፉ ይርከቡለው ተወሰኽቲ ኩባንያታት እውን ውሽጢ ሃገር ንምእታውን መንግስቲ ኤርትራ ናይ ስራሕ ወረቓቕቲ ተማረኪቦም ነይሮም ሕጂ ተወሰኽቲ ካልእ ዓበይቲ ኩባንያታት ናብ ኤርትራ ንምእታውዮም ከምዚ ዓይነት ምንቅስቓሳት ዘካይዱ ዘለዉ ብዘይካ መዳይ ዕድና ኣብ ካልእ ጽላታት ወፍርታት ንምክያድ እውን ምስ መንግስቲ ኤርትራ ርክባትን ዘረባትን እናሓየለን እናቐጸለን ይርከብ ኣሎ ተጋዳላይ ገብርኤል ካሕሳይ ጅብሪል ተሰዊዑ ኣባል ሚኒስትር ዕዮን ማሕበራዊ ድሕነትን ጨንፈር ዘዋደው ገዲም ተጋዳላይ ገብርኤል ካሕሳይ ተኸለ ወይ ድማ ጅብሪል ብ10 ጉንበት ኣብ መበል 69 ዓመት ዕድሚኡ ብሕማም ተሰዊዑ ኣብ ወርሒ ሰነ 1975 ናብ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ ገብርኤል ኣብ ግዜ ሓርነታዊ ቃልሲ ኣብ ተዋጋእ ሰራዊት ኢደ ሰራሕትን ኮሚሽን ስንቅን ድሕሪ ናጽነት ድማ ኣብ ኮሚሽን ረድኤት ስደተኛታት ኤርትራ ካብ 2004 ክሳብ ዕለተ መስዋእቱ ድማ ኣባል ሚኒስትር ዕዮን ማሕበራዊ ድሕነትን ዘዋደው ዝተፈላለዩ ጽፍሕታት ሓላፍነትን ህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ ስውእ ገብርኤል ካሕሳይ ጅብሪል በዓል ሓዳርና ብ5 ደቀን እዩ ስነ ስርዓት ቀብር ድማ ብ11 ጉንበት ኣብ መካነ መቃብር ሓርበኛታት ደቀ ምሓረ ተፈጺሙ ሚኒስትር ዕዮን ማሕበራዊ ድሕነትን ጨንፈር ዘዋደው ብመስዋእቲ ገዲም ተጋዳላይ ገብርኤል ካሕሳይ ጅብሪል ዝተሰምዖ መሪር ሓዘንና ገለጸ ንስድራ ቤቱን መቃልስቱን መሳርሕቱን ጽንዓት ይሃብኩም ይብል بتوسخون سرعة بالتقنا بحسرة ندادي ساقيلو أبزلو وانن ساعة نسعود عرب ندادي كاب تهاجر كجزمو بودبات إرترابات عن عسونا بيلونا وش مريت إثيوبيا نقاتو سعود عرب منجست إرترا ختل من اللزغربوت أو عتاتوين منجست سعود عرب نتزغربو للطلبات كبير السقط 5 مرات كاليت أبزاوات وطير كبارلون زي حفر سرعة بالتقنا كسكاب كند زرحقة تقوعيزي زركب سلاز برزلو كم زعينت أقول بروباغندا فتسوم كيدنا قرنا منجست إرترا من سرعة بالتقنا زرخ بنز زراربن ጉዳይ ከም ዘይብሉ ደጋጊሙ ሓቢሩ እዩ بخال زينا حد كابتن مكلخال سرعة بالصقنا عبيت بدوهات كوين وزر كبزلو قداي سراويتم سعد قومنات عراتومن دوبسا جيرومنا بسودان إيرترا همون كل تقراي إيدوم يهو 5 لون بتمساسالي أوشت إثيوبيا كايدا بزلو كيناتن قطماتن نافانون جنبار حارنت أورمون مسعد قومنات عراتوم إيدوم مهاب نور تكبارات كابز خون ليلخل تعمت عطيرو يركبالون بمسارة سبسابات كاو إثيوبيا وات انت زرقي حنزر كبزلو أبدوبات إيرتران إثيوبيا بتمساسالي من السودان عسكر زلو سراويت فيدرال منغست إثيوبيا عبز حلف
ሰሙናት ببزح قصر دوب سجيرون اب سودان إيرتراني أتخم سلو إزغان مكل خالنا يتهجر عبيت بدهوتات كم سخنا كمكل خالنا يتهجر لحخزوات حبريتا زرقي حوم يركبوا لهم سرعة بلتقنا سراويتنا وناي مودات تسفى مقراط درجات بتصيحهم يركبوا لهم بتوسخون سراويت إثيوبيان حلفتهم بفانون أونجن كالو استفلالي عتقاتنا تقتلوا أبزر كول زلو وان أبزح لفوارح صومناتنا بإرترازاتو عتقات قصرمنا وسخي زركب زلو أبزح جوان دمانا بإرترازاتو عتقات إثيوبيا على خلتشح بتصيحهم يركبوا لهم صمدو روكيت إيرترا أتن إثيوبيا قندر عاد فتير لا زلو دما أتزايت نجار بزخون حالتات قرن أفريقيا تفتير زلو أب استراتيجية وربحات تزبطات الزبا زربح تمراتيو كم زفلت منجست إيرترا سلام تسطان زبانا خو حس رؤيتون متكلاتون أنا تيرونا قلت عمانجو هزبطات الزوا حولنت معرنة متحوار زدن في عبايتان مفتار هانا تصمدون بجبرن وفوت عرخ كايد مصنحو كله زمسكرايو أزغان تيلون كلو تسألاو بوليتيكني أتو أندرغاتشيو تسجي بروفيسور محمد حسن كودو أوغادين عبد الرحمن مهدي كودو بنشانغول غومزن كوا أوشالا زركبو مهورات بوليتيكنياتاتن درونابتن زباو سلام علي مصمدو زكايد للدراش أتيما لو أتا أزي بولز طباب كينات نتسألا إخا بزي وقع من بركاخيو كينات أزي عنا ومخانون تجديد كاتر حتى أتونا متأرش حرية كسر خمسة لون أتبي غزقن زمر حنة إيرترا أتنا مجمريات طيتين تكوسن كبيرن كلو فلسفنا طباب كينات برح أسر دا استراتيجية بالح خمسة لو تجنزو مو تقسن جنكا خم إيرترا وتلطون قون تخورن تخون لنفس خافلت نتسألا إخاونا تبي كافلت وجن كأخم تفلتو أي تفلتو لوغ إيرترا وعلى أفريقيا فوروارد تساتيفهم بأمباسادر إيرترا بكيني أمباسادر بين رئيسهم استمر لوغ إيرترا كعصر تحدث كعصر تخلت جنبات كلتش نسرش دشتن أبس تخيد تاريكا وعلى أفريقيا فوروارد ويدما نقدمت أفريقيا تساتيفهم أتنلع لسلاسة بريزيدنتات المينسترات وطعن هاجرات أفريقيا استرخوا العلوي وعلى ببريزيدنت كينيا ويليام روتون بريزيدنت فرنسا إيمانويل ماكرون بحوار استدالوا أيون أتو على مونغو هاجرات أفريقيا فرنسا حدشنا شركنتني حوار مكبوارن قطوا متحوار المعرف المخفات زعل لمايو